لي تخطاطلتي مدب داميرا انترتينمنت لومي سولوس 25 قنبس تدالاو علتو زينا انه نمكتالكم بخبر زقدم يوسف تسفى برهاني فلما رستاتو سئلي لالتي لاتيفا اب انستغرام يسقال ሚኒስትሪ ጉዳያት ወጻኢ ኢትዮጵያ ብዛዕባ ህዳሳዊ ዲጋ አባይ መግለጽ ውጽኡ ኣብ ኮንጎ እምባኒያራ ጎንጎ ነቲጉ ኣብ ኢጣልያ ብውሑድ 14 ሰባት ብሓደጋ ከም ዝሞቱ ተሓቢሩ ኣሜሪካ ኣብ ልዕሊ ሰበ ስልጣን ኢትዮጵያን ኤርትራን እገዳ ሓጊጋ ሃገራት ምዕራብ ንተግባራት ቤይሩት ይኹንና ዝኸበርኩም ተዓዘብትና ምስ ርእስታት ዜና ይኹም ጸኒሕኩም ዝርዝራቱ ይስዕብ ጓሉን ኣማሓዳሩ ዱባይ ልዕልቲ ላቲፋ ንኣዋርሕ ዳህያ ተሸሪቡ ድሕሪ ምጽናሕ ኣብዚ ሰሙን እዚ ኣብ ኢንስታግራም ስእላ ብምስቃሉ ብህላውነታ ዝግደሱ ትካላት ሰብኣዊ መሰላት ከፊላዊ እፎይታ ዝፈጠሩሎም ዜና ኮይኑሎም ኣሎ ዝተፈላለዩ መራኸቢ ብዙሓን ኣስኣላ ኣበይ ከም ዝተሰኣለቶ ከረጋግጸ ከም ዘይከኣላ ዝሓበረ እቲ ምንጪ እንተኾነ ግን እቲ ኣስኣሊ ብሓቂ ምስሊ ላቲፋ ምዃኑ መሓዛኣ ከም ዘረጋገጹትሎም ኣፍሊጦም እዚ ከምዚ ኢሉ እንከሎ ሓደ ካብቶም መስረቲ ጎስጓስ ናጻ ላቲፋ ዝኾነ ዴቪድ ሃይ ክውነት ዘለዎም ጠቐምቲ ሓበሬታታት ብዛዕባ መንግስቲ ኢማራት ዓረብ ኣኪቡ ከም ዘሎ ግዚኡ ምስ ኣኸለ ብዛዕባኡ መብርሂ ክህብ ምዃኑን ኣፍሊጡ ኣብ ለንደን ዝርከብ ኤምባሲ ሕቡራት ኢማራት ዓረብ ንርእይቶ ዴቪድ ሃይ ተኸቲሉ ብዛዕባ እቲ ብድብድብ ክውንነት ተባሂሉ ዝዝረበሉ ዛዕባ መብርሂ ክህቦ እኳ እንተተወከሶ ኣሉታዊ ግብረ መልሲ ከም ዝተቐበለ ተሓቢሩ እዛ ኣብ 2018 ካብ ስድራ ሞሊቓ ብጃልባ ናብ ካልእ ሃገራት ክትሃድም ዝተታሕዘት ላቲፋ ኣብ መፋርቕ ወርሒ ለካቲት ብመንገዲ ማሓዙታ ኣዝሪቓ ንቢቢሲ ኣብ ዝለኣኸቶን ተንቀሳቓሲ ቪድዮ ህይወታ ኣብ ዘስግእ ኩነታት ከም ዝርከብ ጅሆታት ሒዛ ኣብ ገዛ ክትሕየር ከም ዝተገደደት ተዛሪባ መንባራ ይዝከር ዲጋ ህዳሴ ኣባይ 80 ሚእታዊት ህንፃዊ ስራሕቱ ከም ዝተጠናቐሰ ኣብ ዓመተ 2022 ካብ ኣህጉራት ኣፍሪቃ ብዕብየቱ እቲ ቀዳማይ ደረጃ ኣብ ዓለም ድማ መበል 7ይ ደረጃ ተሰሪዑ ምምንጫው ሓይሊ ኤሌክትሪክ ክጅምር ትጽቢት ከም ዝሕደረሉ ሚኒስትሪ ጉዳያት ወጻኢ ኢትዮጵያ ደመቀ መኮነን ብዓርቢ 21 ጉንበት ኣብ ዘውፅኦ መግለጺ ኣፍሊጡ እዚ 4.6 ቢልዮን ዶላር ወጻኢታት ተገይሩሉ ዝህነጽ ዘሎ ዲጋ ኣብ ዝመጽእ ዘሎ ክራማት 13.5 ቢልዮን ሜትር ኩብ ማይ ካሕስ ትጽቢት ከም ዝግበረሉ ዝገለጸ እቲ ጸብጻብ እዚ ድማ ምስቲ ዓመት ተኸዘነ ድሚርካ ናብ 18.4 ቢልዮን ሜትር ኩብ ክዓቢ ምዃኑ ኣፍሊጡ ሃገሩ ኣብ ዝመጽእ ወርሒ ሰኔ ክሳብ ነሓሰ ኣብ ዘሎ መቃነ ግዜ ከፊላዊ ሓይሊ ኤሌክትሪክ ከተመንጩ ኣብ ምሽብሻብ ከም እትርከብ እቲ ሚኒስትር ወሲኹ ኣፍሊጡ ካብዚ ብምቕጻል ኣብ ምምላእ ማይ እቲ ዲጋ ንዝግበር ደጋዊ ምትኹታኻት ሃገሩ ከም ዘይትዕገሶ ብትራ ኣፍሊጡ ካብ ዜናታት ኢትዮጵያ ከይወጻና ኣብ ክልል ደቡብ ዘቦበሽ ተባሂሉ ኣብ ዝጽዋዕ ቦታ 8 ኣባላት ሰራዊት መንግስቲ ኣብቲ ከባቢ ብዝንቀሳቐሱ ሸፋቱ ከም ዝተቐተሉ ተሓቢሩ እቶም ሸፋቱ ነዞም ግዳያት ምስ ቀተልዎም ብኡን ኣብቲ ከባቢ ኣብ ዝርከብ በረኻ ከም ዝተሰወሩ ሓላፊ ጾታ ናይቲ ክልል ኣለማዮ ባህዴን ንቪኦኤ ኣብ ዝሃቦ ሓበሬታ ኣፍሊጡ እቲ ሓላፊ ቀጺሉ ነቶም ሸፋቱ ንምድህሳስ መንግስቲ ኣብ ዝሓፀረ ግዜ ውጥን ኣውፅኡ ከም ዝንቀሳቐስ ሓቢሩ ቅድሚ ሒደት ኣዋርሕ እውን በዞም ሸፋቱ ተመሳሳሊ መጥቃዕቲ ተፈጺሙ ከም ዝነበረ ይዝከር ዛጊት ብዛዕባ መንነት ዞም ሸፋቱ ዝተገለጸ ሓበሬታ ክሳብ ሕጂ ኣይተዘርግሐን ኣሎ بقدام 22 ጉንቦት 2021 ኣብ ዴሞክራሲያዊት ሪፓብሊክ ኮንጎ ኣብ ከተማ ጎማ ዝርከብ እምባኒያራ ጎንጎ እሳተ ገሞራ ብምንታጉ ኣሽሓት ሰባት ካብ መንበር ቤቶም ተመዛቢሎም በዚ መሰረት ኣስታት 2 ሚልዮን ነበርትታ ከተማ ኣብ ኣሰካፊ ኩነታት ከም ዝርከቡ ዝሓበረ ጸብጻብ ካብቲ እምባስታ ተፈአ ዝመኸኸ ድማ ነታ ከተማ ምስ ከተማ ቤኒ ዘራኸባ መንገዲ ዓጊተዋ ከም ዘሎ ተሓቢሩ እዚ ንድሕሪ 20 ዓመታት ንፈለማ ዘጋጥም ዘሎ ክስተት ኣብ ልዕሊ ነበርታ ከቢድ ሓደጋ ከየውርድ ተፈሪሑ ከም ዘሎ ይጥቀስ ክሳብ ሕጂ ኣስዒብዎ ዘሎ ሓደጋ ብንጹር ከም ዘይተፈልጠ እቲ ምንጪ ወሲኹ ሓቢሩ ከም ዝፍለጥ ኣብ 2022 እምባኒያራ ጎንጎ ሃንደበት ብምንታጉ ህይወት ኣማይት ሰባት ቀዚፉ ኣስታት 10,000 ሰባት ድማ ብዘይ መጽለሊ ከም ዘትረፎም ይዝከር ኣብ ሰሜን ኢጣልያዊት ከተማ ማታሮነ ገመድ ሓንቲ ኣብ ጉዕዞ ዝነበረ ቴሌፈሪካ ብምብጣቑ ኣብ ውሽጣ ዝነበሩ ጉድኣት ዝርከቦም 14 ሰባት ከም ዝሞቱ ተሓቢሩ ከንቲባታ ከተማ ማርሴላ ሰቨሪኖ ንሮይተርስ ኣብ ዝሃበቶ ሓበሬታ እታ ቴሌፈሪካ ሱሳ ጫማ በሪኻ ትጓዓዝ ከም ዝነበረት ሃንደበት ብዘጋጠማ ውሽጣዊ ጸገማት ገመዳ ብምብጣቑ ናብ መሬት ክትላህም ከም ዝኸኣለትና ነጺራ ኣሳፊራቶም ዝነበረ ተጓዓዝቲ ኣብቲ ካብ ዲጋ ማጉሬ ክሳብ ልዕሊ 45 ጫማ ዝንውሓቱ እምባ ማታሮነ ዝርከብ ሓምላይ ቦታ ንምዝዋር ናብቲ ቦታ ከም ዝመጹ እታ ከንቲባ ወሲኻ ሓቢራ ነዚ ስዒቡ ቀዳማይ ሚኒስትር ሃገር ማሪዮ ድራጊ ብትዊተር ኣብ ዝለኣኾ መልእኽቲ ንስድራ ቤቶም ግዳያት ብምጽንናዕ ነቲ ፍጻመ ቀንዛዊ ስትራቴጂካዊ ሓደጋ ብምባል ገሊጽዎ ከተማ ማታሮነ ብዘለዋ ፓኖራማዊ ሰንሰለታዊ ኣቃውማ ሓምላይ መሬትን መስሕብ ኣሽሓት በጻሕቲ ከም ዝኾነት ይጥቀስ
ብሰንኪ ኣብ ክልል ትግራይ ዝተፈጸመ መቕተልትን ዓመፅን ከምኡውን ኣብቲ ክልል ሰብኣዊ ሓገዛት ረድኤት ንኸይበጽሕ ብመንግስታት ኢትዮጵያን ኤርትራን ዝተገበረ ምትዕናቓት ኣሜሪካ ብመንገዲ ሚኒስትሪ ጉዳያት ወፃኢ ኣቢላ ኣብ ዝሃበቶ መግለጺ ንሰበስልጣን ክልቲአን ሃገራት ናይ ቪዛ እገዳ ከም ዝሓገገት ኣፍሊጣ ማሕበረሰብ ዓለም ግብራዊ ስጉምቲ ዝወስደሉ ግዜ ኣኺሉ ዝበለ እቲ ሚኒስተር እዚ እገዳ ነቶም ኣብ ስልጣን ዝርከቡ ነባራት ሰበስልጣን ኢትዮጵያን ኤርትራን ከምኡውን ኣባላት ስድራ ቤቶም ከይተረፈ ከም ዘጠቓለለ ሓቢሩ እቲ ሚኒስተር ወሲኹ ካልኦት ሃገራት ኣሰር ሃገሩ ክስዕባ በዛ ኣጋጣሚ ፀዊዑ ከም ዝፍለጥ መንግስቲ ኣሜሪካ ንኢትዮጵያ ዝገብሮ ዝነበረ ቁጠባውን ፀወታውን ደገፋት ኣብ ዝሓለፈ ኣዋርሕ ከም ዝነከበ ይፍለጥ ኣብ ልዕሊ ኤርትራውን ተመሳሳሊ ስጉምቲ ተወሲዱ ከም ዘሎ ይጥቀስ ኣብ መወዳእታ ኣብ ክልል ትግራይ ዘሎ ዘይርግኡ ኩነታት ብሽምግልና ክፍታሕ ዘለዎ እምንቶ ብምግላጽ መንግስቲ ክልቲአን ሃገራት ህፁፅ ፍታሕ ከናዲ እቲ ሚኒስተር ደጊሙ ፀዊዑ ሃገራት ኤውሮፓን ሕቡራት መንግስታት ኣሜሪካን ከምኡውን ውድብ ሕቡራት ሃገራት ድሕርቲ ሰበስልጣን ቤላሩት ለተደላይ ዝብልዎ ጋዜጠኛ ኣብ ትሕቲ ቁፅፅሮም ንምውዓል ነታ ተሳፊሩላ ዝነበረ ህዝባዊት ነፋሪት ብሓይሊ ኣብ ርእሲ ከተማ ከም እትዓልብ ብምግባር ንውዕለት ኣብ እትሪ ኮኒኖም ነቲ ተግባር ዝበዝሐ ሃገራት ጭውያ ዝብል ስም ከም ዘጠመቆ ዝገለጸ እቲ ምንጪ እታ ነፋሪት ብሰንበት ካብ ግሪካ ተበጊሳ ናብ ሊቶንያ ኣብ ትበረሉ ዝነበረት ኣጋጣሚ ካብ ቤላሩስ ብዝተላኸት ነፋሪት ኩናት ሚግ 29 ድሕሪ ዝወረዳ ተጻብኦ ኣንፈታ ናብ ርእሲ ከተማ ቤላሩስ ክትጥምዘዝ ከም ዝተገደደት ይሕበር እታ ነፋሪት ድሕሪ ምዕላባ ሰበስልጣን ሃገር ንጋዜጠኛ ሮማን ፕሮሳቪች ብኡን ኣብ ማሕቡስ ከም ዝወሰድዎ ተሓቢሩ ነዚ ፍጻመ ኣመልኪቱ ህፁፅ ኣኼባ ዘካየደ ኤውሮጳዊ ሕብረት ኣብ ልዕሊ ቤላሩስ ጽኑዕ ማዕቀብ ከም ዘቐምጥ ኣፍሊጡ ዝኸበርኩም ተዓዘብትና ሎማዓንቲ ዝበልናዮም ዜናታት እዞም ክትዕዘብዎም ጽናሕኩም እዮም ነይሮም ኣብ ካልእ መደብ ብኻልእ ትሕዝቶ ክሳብ ንራኸብ ሰላም